እዙይ ሬድዮ ኤረና ድምፅ ራዲዮ ኤረና እዩ። ኤርትራዊት ጀርመናዊት ዓወት ተስፋይ የሱስ ናይ ፈለማ ጸላም ኣባል ፓርላማ ጀርመን ቡንድስታግ ኮይና ኣብ ትግራይ ተኸሲቱ ዘሎ ዓጸቦ ሰብ ዘምጽኦ ስለ ዝኾነ መንግስቲ ኢትዮጵያ ክፍውሶ ይኽእል እዩ ክብል ኮሚሽን ሰብኣዊ ጉዳያት ሕቡራት ሃገራት ገሊጹ። ኣብ ካርቱም ዕጡቓት ዳዒሽ ንምህዳን ናብ ዝተኻየደ ስርሒት 5 ወተሃደራት መንግስቲ ተቐቲሎም። ኣርእስተ ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ኤርትራዊት ጀርመናዊት ዓወት ተስፋይ የሱስ ኣብ ታሪክ ጀርመን ናይ ፈለማ ጸላም ኣባል ፓርላማ ቡንድስታግ ኮይና ዓወት ተስፋይ የሱስ ኣብ 1974 ኣብ ኤርትራ ዝተወልደት ክትከውን እንከላ ካብ 2009 ኣትሒዛ ምስ ሓምላይ ሰልፍታ ሃገር ተጸንቢራ ኣብ ፖለቲካዊ ንጥፈታት ሃገር ክትዋሳእ ጸኒሓ። እዛ ኣብ ዞባየስ ተቐመጥ ጓል 47 ዓመት ኤርትራዊት ጀርመናዊት ንሰልፋ ብምውካል ከም ኣባል ቤት ምኽሪ ከተማ ካስልን ካልእን ኣብ ዝኣመሰለ ጽፍሕታት እውን ኣገልጊለያ። ንሓምላይ ሰልፊ ወኪላ ኣብ በርሊን ናብ ዝመደበሩ ፓርላማ ጀርመን ቡንድስታግ ኣምሪሓ ዘላ ዓወት ተስፋይ የሱስ ኣብቲ ሃገር ንዝረኣዩ ዓሌታዊ ያድልዎ ከምኡውን ኣከባብያውን ፖለቲካውን ብድሆታት ብዝለዓለ ካብ እትጣበቕሎም ኣጀንዳታት ምዃኖም ተገሚቱሎ። ኣብ ትግራይ ነዋርሕ ዝቐጸለ ከበባ ረድኤት ንዝጸዓና መካይን ከይንቀሳቐሳ ዓጊቱ ከም ዘሎ ኮሚሽነር ሰብኣዊ ጉዳያት ሕቡራት ሃገራት ማርቲን ግሪፊት ገሊጹ። ንሱ ምስ ሮይተርስ ኣብ ዘካየዶ ቃለ መጠይቕ ኣብ ትግራይ ተኸሲቱ ዘሎ ዓጸቦ ንምፍታሕ ረድኤት ዝጸዓና መካይን ከኣትዋ ምፍቃድ ጥራይ ዘድሊ ክብል ኣስሚሩሉ። ናብ ትግራይ ዝኣትዋ ዝነበራ መካይን ናብ 10 ሚእታዊት ጥራይ ከም ዝጐድላ ዝገበረ ከበባ መንግስቲ እንተተኣልዩ ነቲ ኣሳት ፍርቂ ሚልዮን ዝግመት ህጹጽ መግቢ ዘድልዮ ህዝቢ ንምርዳእ ከም ዘየጸግም እዩ እቲ ኮሚሽነር ሓቢሩ። ኣሳት 400,000 ዝግመት ህዝቢ ኣብ ሕሉፍ ጥሜት ወይ ሓውሲ ዓጸቦ ደረጃ ከም ዝርከብ ሕቡራት ሃገራት ኣቐዲሙ መልኪት እዩ። እዚ ኣብ ትግራይ አንጸላልዩ ዘሎ ዓጸቦ ሰብ ስርሖ ስለ ዝኾነ መንግስቲ ኢትዮጵያ ብዝወስዶ ስጉምቲ ክፍወስ ከም ዝኽእል ኮሚሽነር ግሪፊትስ ኣገንዚቡ። ኩናት ትግራይ ልዕሊ 10 ዋርሓ ቁፂሩሉ ዘሎ እዋን ኣብ ኩለንተን ብኩናት ዝተጸልዋን ከም ወራር ዕስለንበጣ ዝኣመሰለ ባህርያዊ ሓደጋታት ዘጋጠመን ክልላትን ልዕሊ 13 ሚልዮን ህዝቢ ሃገር ጥሜት ከየንጸላልዎ ጸብጻብ ሕቡራት ሃገራት የጠንቅቕ። እዚ ቁፅሪ እዚ ኣሳት 13 ሚእታዊት ካብ ሓፈሻዊ ብዝሒ ህዝቢ ኢትዮጵያ ምስ ምዃኑ እታ ሃገር ብሰብኣዊ ቅልውላው ኣብ ቅድሚት ካብ ዝስርዓ ሃገራት ዓለም ሓንቲ ኮይናላ። ኣብ ሱዳን ከተማ ካርቱም ዕጡቓት ዳዒሽ ንምህዳን ኣብ ዝተኻየደ ስርሒት 5 ወተሃደራት መንግስቲ ከም ዝተቐትሉ ሃገራዊ ድሕነትን ጸጥታን እታ ሃገር ገሊጹ። ኣብቲ ብ28 መስከረም ዝተኻየደ ስርሒት ናይ ዝተፈላለየ ሃገራት ዜግነት ዘለዎም 11 ኣባላት ዳዒሽ ክተሓዙ እንከለዉ 4 ግና ከም ዝሃደሙ መግለፂ ናይቲ ናይ ጸጥታ ትካል ጠቒሱ። ጃብራ ዝተባህለ ከባቢ ሱዳን 2 ደርቢ ኣብ ዘለዎ ህንፃ ንስርሒት ዝተዳለዉ ኣባላት ዳዒሽ ከም ዘለዉ ሓበሬታ ዝበጽሑ መንግስቲ ሱዳን ጸረ ሽበራ ፍሉይ ሓይሊ ብምውፋር እዩ ነቲ ስርሒት ኣካይድዎ። ኣብቲ ህንፃን ከባቢኡን ዝነበሩ ሰላማውያን ሰባት ተፈንጃር ከይህሉ ብምስጋእ ክግዕዙ ከም ዝተገደዱ ዝሓበረ ወኪል ኣገልግሎት ዜና ፈረንሳ ካብ ካርቱም ብወገኑ ጽዑቕ ምልውዋጥ ተኹሲ ከም ዝተኻየደ ናይ ዓይን መሳኽር ብምጥቃስ ኣብ ጸብጻቡ ስፊሩ። ቀዳማይ ሚኒስትር ዓብደላ ሓምዶክ ንስድራ ቤት ናይቶም ኣብቲ ስርሒት ዝተቐትሉ ወተሃደራት ጽንዓት ይሃብኩም ድሕሪ ምባል ንዝቆሰሉ እውን ብቕልጡፍ ክሓውዩ ምንየቱ ገሊጹ። ኣብ ቀራና መገዲ ትርከብ ሱዳን ካብ ዝሓለፈ 3 ዓመታት ኣትሒዙ ምንቅስቓስ ጽሩፍ እስላማዊ ጉጅለ ዳዒሽ ሓደ ካብ ዘስግዋ ተርእዮታት ኮይኑ ይርከብ። ዜና ኣብዚ ይፍጸም። እዚ ሬድዮ ኤረና ድምፅ ራዲዮ ኤረና እዩ። ዘርከበስ ኣድጊ ስርቂ ይሕሉ بسنيت محري. هذه إذاعة إرنا. هنا إذاعة إرنا الدولية. كم تزبهال حادث بأي أدق سريغوس انتاي دا تقبر اللقا مسبلوو كي حانخه نتاز سرق أدقي يحلو اللقو مسولم ዘርከበስ ኣድጊ ስርቂ ይሕሉ ተባሂሉ ተመሲሉ ይበሃል። ንሃገርና ዝመርሕ ዘሎ ፕሬዚደንት ኢሳያስ እንተ ብመንፍዓቱ እንተ ብዕድሉ ንጉዳይ ኤርትራ ጎበዝ መንእሰይ ከሎ ክመርሖ ጀሚሩ ነሳት 50 ዓመታት
በቲ ዝደልዮ መገዲ እናኸደ ማለት ኣድጊ ስርቂ እናሓለወ ሕጂ ኣብ ዕድመ ምድፋእ በፂሑ ይርከብ። ፕሬዚደንት ኢሳያስ ኣድጊ ስርቂ ይሕሉ ከም ዘሎ ኣረጋጊጹ ፈልጥ እዩ። ካብ መደረታቱ ከም እንርድኦ ኣድጊ ከም ዝሰረቐ ከይኣመነ ወትሩ ኣድጊ ይሕሉ ኣለኹ ይብለና። እታ ቀንድን መንጸሮር ተትሕዞን ጉዳይ ከዓ ኣድጊ ስርቂ ይሕሉ ከም ዘሎ ምስ ተዘኻኽሮ እዩ። ሰነዳት ከም ዘረጋግጹልና ግን እቶም ብG15 ዝፍለጡ መሳርሕቱ ነበር ቅድሚ ስታት 20 ዓመታት ዝሓተትዎ ሕቶ ብዙሕን ዝተፈላለየ ቀራርባን ይንበሮ እምበር ኣይፋልናን ኣድጊ ስርቂ ንሕሉ ኣለና እሞ እዛ ኣድጊ ናብ ዋናታታ ንምለሳ እዮም ኢሎሞ። ፕሬዚደንትና ሽዑ ብመገዲ ስልጣን ኣሸቲቱ ሃዋሃዋ ዝመለሰሎም ሰባት ኣቢሉ ቅንጣብ መእመኒ ጭብጢ ከየቕረበ ነታ ኣነ ካብ ዛብእ ዝሕልዋ ዘለኹ ኣድጊ ካባይ ተሓቢኦም ኣዛብእ ጸዊዖሙላ ኢሉና። ሽዑ ከምዚ ሎሚ ነገራት ጉዳይ ዓድና ጸርዮም ካብ ሓተላን ግለትን ስለ ዘይተፈላለዩ ህዝቢ ንመን ከም ዝሰምዕ ጋን ተሰሪሑ። ኣብዚ እዋን ዚ ኸዓ በቲ ብዚ ጉዳይ እዚ ምስ ፕሬዚደንትና ብምስምምዑን ዝኽእሎ ዘበለ ብምግባሩን ዝገበለ እንግሊዝ ዝመልኽ ተላኣይኹ ገይሩ ከይሓነኸ ነቶም ቅድሚ ሕጂ ንገዛእ ኣድጎም ኣዛብእ ጸዊዖም ዝበሎም መሳርሕቱ ነበር ብዝገበረሎም ኣተሓሕዛ ዓለም ከተመስግኖ ጸዊዑ። ባዕሉ ከሳሲ ባዕሉ ፈራዲ ምዃኑ ውሒድዎ ሎሚ ኸዓ ባዕሉ ተጣቢቑ ካብ ከቢድ ፍርዲ ስለ ዘድሓኖም ኣገናዕ በሉኒ ይብል ኣሎ። ዘስደምም እዩ። መንግስቲ ኤርትራ ነዚ ጉዳይ ተረሲዑ ክተርፍ ኩሉ ነገር ገይሩ ምዃን ምስ ኣበዮ ከይሓነኸ ዓዊሉ መርቑኒ ካብ በለ እቶም ነቲ ሓቅን ንፈልጥ ከይተሓለልና ደጋጊምና ቃልዕ ከነውፅኦ ኸዓ ግቡና እዩ። ፕሬዚደንት ኢሳያስ ኣብ ሜዳን ከሎ ትሒዙ እንተ ካብ ዘንበቦ እንተ ናቱ ብልሓት ወሲኹ ክልተ ዘይሰማምዑ ጉጅለ መስሪቱ ንሓድሕዶም እናናቖተ ናይ ክልቲኦም ተቐባልነት ረኺቡ እዩ ክሳብ ኣኽሊል ፕሬዚደንት ክደፍእ ዝኸኣለ። ድሕርቲ ብለካቲት 1994 ኣብ ናቕፋ ዝተገብረ ጉባኤ ብስም ሓደስቲ ደም ነዞም ሕጂ ገበርትን ሓደግትን ኮይኖም እንሪኦም ዘለና ክረሩን ነቶም መዛንኡ ከጓኒ ሓደገኛ ኣንፈት ምስ ሓዘን እቶም ዘይሰማምዑ ዝነበሩ ገዳይም መጋድልቱ ክሰማምዑ ጀሚሮም ነቲ ኸም ቃሕትኡ ናይ መኻድ ባህጊ ክድርትዎ ተጓዮም። ኣገደስቲ ዝኾኑ ዓበይቲ ጉዳያት ሃገር ንህዝቢ ኤርትራ ከም ዝምልከቱን ብድሌት ሓደ ውልቀ ሰብ ክውሰኑ ከም ዘይግብኦም ነቲ ዝምልከቶ ፕሬዚደንት ክሓቱን ንህዝቢ ክጉስጉሱን ጀሚሮም። ህዝቢ ኤርትራ ጉዳያቱ ጽልግልግ ኢልዎን ከሎ ኸዓ ዕድል ኣይረኸበን። ኣብ መንጎ ኤርትራን ኢትዮጵያን ኩናት ተጀሚሩ። እዞም ብG15 ዝፍለጡ ባዕሎም ከም ዘረጋገጹልና ኣብ መንጎ ኤርትራን ኢትዮጵያን ኩናት ምስ ተወልዐ ኣብ ውግዕ ዓብዮም ዝተመኮሩ ተጋደልትን መራሕትን በዓል ጴጥሮስ ሰሎሞን፣ ዕቑበ ብርሃ፣ ብርሃነ ገረዝጊሄር፣ መስፍን ሓጎስ ወዘተ ዝጸውዖም ዘይብሎም ኣብ ግንባራት ኮለል ክብሉ ተራእዮም። ንሓደ ካብኦም ተገሊልኩም እንተ ነርኩም እንታይ ትገብሩ ናብቲ ግንባራት ትኸዱ ነርኩም ምስ በልክዎ እትረፍ ንሕና ብወግዒ ካብቲ ውትህድርና ተኣሊና ዝነበርና እቲ ሚኒስተር ምክልኻል ዝበሃል ዝነበረ ስብሓት ኤፍሬም እውን ኣብ መምራሕቲ ውግእ ተራ ይነበሮን ምሳናይ ኮለል ዝብል ነይሩን ብዛዕባ እቲ ጉዳይ ይሓምም ነይሩን። ኢሳያስ ኣፈወርቂ ባዕሉ ነቲ ኩናት ዝመርሖ ነይሩ። ንሕና ግን ሃገርና እናተዋግአት ህዝብና እናተመዛበለ ነቲ ንዕዘቦ ዝነበርና ወዛል ኣሰላልፋ ሰራዊት እናረኣና ስቕ ክንብል ነፍስና ምግባር ስለ ዝኣበየና በተበግሶና
ኣብቲ ግንባራት ንኸይድ ነርና ቶም ኣብኡ ዝጸንሑና ኣዘዝቲ ኸኣ ስለ ዝፈልጡና ነቲ ከም ትእዛዝ ዘይኮነ ከም ርእይቶ ነቕርበሎም ዝነበርና ሓሳብ ይሰምዑና ነይሮም ይብል። ኣብቲ ብ1998 ምስ ኢትዮጵያ ዝተኸፍተ ኹናት ህዝቢ ኤርትራ ኣዳዕዲዑ ከም ዝፈልጦ ብመራሕቲ ኤርትራ ብፍላይ ከዓ ብፕሬዚደንት ኢሳያስ ናይ ድላይና ክንገብር ንኽእል ኢና ጃሃራ ክሰምዕ ጸኒሑ ብግብሪ ምስ ኢትዮጵያ ኹናት ምስ ተገብረ ግን ብዓይኒ ኲናት ጥራይ ክርአ እንከሎ ኤርትራ መሬታ ንኢትዮጵያን ዓቃብ ሰላምና ረኪባ ክትወፅእ እንከላ ብዓይኒ ፖለቲካውን ጀማሪት ኲናት ተባሂላ ኣሚና ብዓለም ፍርዳ ተቐቢላ። ጠንቂ ናይዞም ብG15 ዝፍለጡ ዘይፋተው ዝነበሩ ኣባላት መራሕቲ ህዝባዊ ግንባር ነበር ስኒት ከዓ ከምቲ ቅድሚ ሕጂ ብተደጋጋሚ ዝተገልጸ ካብቲ ኣብ ኤርትራ ዝወረደ ክሳራ መበገሲ ብምግባር ከም ዝነበረ እዮም ዝገልጹ። በቃ ኩሉ ነገር ናብ ሕማቕ ማእዝን ገጹ ከም ምርሕ ምስ ረኣናዮ ገለ ንግበር ኢልና እቲ ሕሜታ ዘይዕግበት ኩሉ እዩ ዝሓሚ ነይሩ። ኣብቲ ግንባራት ኮይንና ክንዛረብ እንከለና ስብሓት ኤፍሬም ከይተረፈ ካባና ንላዕሊ ምሳና ኮይኑ ይሓሚ ነይሩ። ድሓር ነቲ ጉዳይ ብዕቱብ ሒዝና ኣኼባ ክንጠልብን ሕቶና ብጽሑፍ ከነቕርብን ክንፍርምን ምስ ጀመርና ገለ ካባና ስብሓት ኤፍሬም ኣይድግፈናን እዩ ንግደፎ ይብሉ ነይሮም። ኣነ ግን ምሳና ይዝቲ ነይሩ ሕጂ ክንገድፎ ኣይጽቡቕን እዩ ምስ በልኩ ንሕተቶ ኢልና። ወዲ ሰሎሙን ማለት ጴጥሮስ ሰሎሙን ከይዱ ምስ ሓተቶ ስራሕ ቆልዑ ኢኹም ትሰርሑ ዘለኹም ኢሉ ነጺግዎ ይብል። ድሒሩ ዝለሓኹ ሓበሬታ ከም ዝገልጸውን ጀነራላት ኣስመሮም ገረዝጌር ዓንደ ማርያም ውጩን ንስብሓት ኤፍሬም ከይዶም ምስ መኒኻ መርገጺኻ ክንሓተካ መጺና ምስ በልዎ ብኣይዳ እንታይ ኮንኩም ትጠራጠሩ ኣነ ኩሉ ግዜ ምስ ኢሳያስ ነዞም ህግደፍ ግን ኣይፈትዎምን ምስ በሎም ህግደፍ ደኣመን ይፈትዎም እንቋዓ ምስ ኢሳያስ ወገንካ ኢሎም ኣፍ ልቦም እናሃርሙ ከም ዝተመልሱ ዘረጋግጽ ነበረ። ኣብቲ ኣኼባ ዝነበሩ ሰባት ከም ዘረጋግጽዎ ካብዞም ብጉጅላ 15 ዝፍለጡ ሰባት ኣባል ፈጻሚት ሽማግለ ዝነበረ እቲ ብቐደም እውን ከይተደልየ ኣብቲ ምርጫ ፈጻሚት ሽማግለ ክምረጽ ዕድል ዝረኸበ መስፍን ሓጎስ ጥራይ ነበረ። ኣብቲ ዝተኻየደ ኣኼባ ከዓ ምስ ኢትዮጵያ ዝተገብረ ኲናት መን ይመርሖ ከም ዝነበረን ኣብኡ ዝተረኣየ ጋሕመጥመጥን ኣልዒሉ መስፍን ሓጎስ ሕቶታት ምስ ኣልዓለ ኣብ መንጎኡን ኣብ መንጎ ኢሳያስን ምምልላስ ሰዓበ። ፕረዚደንት ኢሳያስ እቲ ውግእ ባዕሉ ይመርሖ ከም ዝነበረ ምስ ገለጸ ድማ እቲ ሃገርና ዝተቓልዓቶ ወይ እውን ንስክላ ዝወጻትሉ ኣስጋኢ ኩነታት ዕቱብ ኣቓልቦ ከም ዘድልዮ ንጹር ኮነ። ስዒቡ ኣብቲ ኣኼባ ዝነበረ ኣባል ፈጻሚት ሽማግለ ህግደፍ ዝኾነ ኣቶ ዘምህረት ዮሃንስ ድማ መራሕቲ መንግስቲ ኤርትራ ተባሂሎም ኣንጻር ህዝባዊ ግንባር ጎስጓስ ዘካይዱ ዘለዉ ሓለፍቲ ጉጉይ ምዃኑ ኣስሪሩ ተዛረበ። ነቲ መን ኣንጻር መንግስቲ ከም ዝተዛረበ ስም ከይጠቐሰ ዘምህረት ዮሃንስ ዘቕረቦ ናይ ተቃውሞ ተሪር ርእይቶ መስፍን ሓጎስ ቀጺሉ መን እዩ ሓላፊ ኮይኑ ኣንጻር ህዝባዊ ግንባር ጎስጒሱ ብንጹር ጥቀሶ ስለ ዝበሎ ድማ ኣብዚ ጉዳይ ዝውን ክትዕን ምምልላስን ሰዓበ። ድሒሩ ከም ዝተነጸረ ርእይቶ ዘምህረት ነቲ ሃይለ ወልደንሰ ድሩዕ ኣብ ጀርመን ዝገበሮ ሰሚናር ዝቃወም ከም ዝነበረን መስፍን ሓጎስ ድማ ድሩዕ ኣብ ጀርመን እንታይ ከም ዝበለ ዝፈልጦ ከም ዘይነበረን ዘረጋግጽ ነበረ። እቲ ናይ ሽዑ ኣኼባታት ዋላ እኳ እንተተቖፅየ ዘይከም ናይ ሎሚ ኢሳያስ ዝበሎ ጥራይ ይርሓሰና ኢልካ ይኽየድ ስለ ዘይነበረ ኣብ መወዳእታ ቀዳመይቲ መስፍን ሓጎስ ዘለዋ ነቲ ኲናት እትግምግምን ተማኽርን ወተሃደራዊት ኮሚቴ ክትቀወም ኣብ ስምምዕ ተበጽሐ። ብዘይክኡ
ካልኣይቲ ሕጊ ሰልፍታት እትነድፍ ኮሚቴ ሳልሰይቲ ሕጊ ምርጫ እትነድፍ ኮሚቴ ቆማ ካብዘን ሽዑ ዝቆማ 3 ኮሚቴታት እታ ኣስካሉ መንቀርዮስ መርሓ ዝነበረት ሕጊ ምርጫ እትነድፍ ኮሚቴ ቁሩብ ዳሃያ ተሰሚዕ እኳ እንተነበረ ኣብቲ ዝሰዓበ ጊዜስ ፕረዚደንት ኢሳያስ በቲ ዝመልኮ ናይ ምድስካልን ምብታንን ሜላ ንኹለን መዓሞቕ ሸሪቡ ድምፀን ከይተሰምዐ ከም ዝሃጥማ ገበረ إذاعة إرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ናይዞም G15 ሰነዳት ከም ዘረጋግጾ ህዝባዊ ግንባር ዝኣተዎ መብፅዓን ህዝቢ ኤርትራ ዝተቓለሰሉን መሪር መስዋዕቲ ዝኸፈለሉን ዕላማ ዴሞክራሲያዊትን ቅዋማዊትን ኤርትራ ንመስረት ካብዚ ዕላማ እዚ ርሒቕና ብውንታ ሓደ ፕረዚደንት ንምራሕ ስለ ዘለና ህዝቢ ኤርትራ ንሓደጋ ከይጠቓልዕ እንከሎ ገለ ንግበር ወዘተ ዝብል ነበረ ገለ ሰባት ኣብ ዝህብዎ ትንታነ እዞም ንሕጊ ኣልቦነት ጠጠው ኣቢሎም ቅዋም ክትግበር ዝደፍኡ ዝነበሩ ጉጅለ 15 ስልጣኖም ምስ ተንከፈ ክቃወሙ ከም ዝጀመሩ ይጠቕሱ እዮም እንተኾነ ሓደ ብሓደ እንተሪኢኻዮም ዳርጋ ኩሎም ሚኒስተራት ዝነበሩ ኮይኖም ኢሳያስ ኣፈወርቂ ከርሕቆም ዝጀመረ እኳ ምስ ናቱ ስልጣን ናይ ምግባት ኣጀንዳ ከም ዘይሰማምዑ ስለ ዝፈለጠ እዩ ናቶም ርእይቶ ዘይብሎም ከምቶም ምስ ፕረዚደንት ኢሳያስ ዝወገኑ መዛንኦም ተዝውግኑ ነይሮም ከምቶም ንሪኦም ዘለና መዛንኦም ክሳብ ሎሚ ኣብቲ ድምፂ ዘይብሉ መንበሮም ኮይኖም ትኽስ ክብሉ ምርኣናዮም ነርና ኤርትራ ናጽነታ ረኺባ ህዝቢ ካብ መራሕቱ መን ይብሱል መን ይጥረ ክመሚ ዕድል ከይተረኽበን ከሎ ፕረዚደንት ኢሳያስ ኣቐዲሙ ንዘስግእዎ ሓለፍቲ ሰኪዕታቶም በታቲኹ ንዝኽወል ከዊሉ ንዝርሕቕ ኣርሒቑ ነበረ G15 ኣብ ሰነዳቶም ብንጹር ተጻሒፉ ከም ዘሎ ብዘይካ ህዝባዊ ግንባር ካልኦት ሰልፍታት ዝወዳደሩላ ዴሞክራሲያዊት ቅዋማዊት ኤርትራ ምምስራት ዝጠልብ እዩ ኣባላት መራሕቲ ህዝባዊ ግንባር ጸኒሖም ካልኦት ሰልፍታት ኣብ ዝወዳደራሉ ዴሞክራሲያዊ መስርሕ ተሳቲፎም ስልጣኖም ኣብ ዴሞክራሲያዊትን ቅዋማዊትን ኤርትራ ከረጋግጽዎ መደብ እንተነይርዎም ከ እንታይ ሓጢኣቶም ሕቶኦም ዘመጉሶም እምበር ዘውቁሶም የብሉን ንፕረዚደንት ኢሳያስን ጉጅለውን ዝሕተትዎ ዘለዉ ቀንዲ ሕቶውን እኮ ህዝቢ እንተመሪጽዎም ዋላ ንሶም ተመሊሶም ኣብ ስልጣን ይምጽኡ እዚ ዓይነት ዴሞክራሲያዊ ሕጋውን ቅዋማውን ምስግጋር ስልጣን ስለ ዘይገበሩ እዩ ጽቡቕ ኣጋጣሚ ኮይኑ ጉጅለ 15 ብኣውራጃን ሃይማኖትን ብሄርን ክትሓምዮም ዘይትኽእል ምስሊ ኤርትራ ዝውክሉ ስለ ዝነበሩ ህግደፍ ኣብቲ መጀመርያ ብኣውራጃ ክሓምዮም ጀሚሩ ከም ዘይተዓውቶም ዝፈለጠ ናብታ መረጋገጺት ዘየቕረበላ ክሳብ ሎሚ እውን ዕዳጋ ኣይስእነላን ዝብላ ምስ ወያነን ኣሜሪካን ተሓባቢሮም ክብል ብኽሕደት ሃገር ክኸሰም ተሰሚዑ እዚ መግለጺ ኢሳያስ ባዕሉ ከም ዝበሎ ኣረጋጊጾም ዝገልጹ ሰባት ኣለዉ ፕረዚደንት ኢሳያስ ኣብ ሓደ ኣጋጣሚ ንገለ ሓለፍቲ ከምኡ ምስ በሎም መስፍን ሓጎስከ ምስኦም ከምኡ ክድዓት ፈጺሙ ክብል ንኢሳያስ ኣፈወርቂ ሓቶ ኢሳያስ እወ ፈጺሙ ክብል መለሰሎም ከምዚ ክሕደት እንተፈጺሙ ደኣ ስለምንታይ ንወፃኢ ክኸይድ ኣፍቂድኩምሉ ካብቶም ደቂ ውሻጠ ዝኾነ ሓተታይ ቀጺሉ ስለ ዝሓመመ ክሕከም ኣፍቂድናሉ ኢሉ ምስ መለሰሎም ሃገር ዝኸሓደ ንወፃኢ ንሕክምና ክኸይድ ከም ዘይግብኦ ኣመልኪቶም ርእይቶም ከም ዝሃቡ ይጠቕሱ መስፍን ሓጎስ ምስ ኢሳያስ ኣፈወርቂ ዝገበሮ ርክብ እውን ኢሳያስ ኣፈወርቂ ንጉጅለ 15 ብሃገራዊ ክድዓት ከም ዝኸሶም ኣረጋጊጹሉ ነይሩ ተጀሚራ ክሳብ ትውዳእ ኣብታ ጉጅለ ዝነበረ መስፍን ሓጎስ ግን ህግደፍ ንኹሉ ፈቲኑ ምዃን ምስ ኣበዮ ዝፈጠሮ ክስ እምበር
ቅንጣብ ሓቅነት ከም ዘይብሉ በተደጋጋሚ ክገልጽ ይስማዕ። ኣነ እውን ንሓደ ሚኒስተር ሕጂ ካብዞም ተኣሲሮም ዘለዉ ጉጅለ 15 ኮይኑ ኣብ ሳልሳይ ወራር ዝበለኹ ጠቅስ። እቲ ሚኒስተር ኣብ መንጎ ኤርትራን ኢትዮጵያን ጥይት ኳሕ እንተኢላ ሓደ ሰብ ሞይቱ ክሰምዕ ኣይደልን ዝነበረ። ሳልሳይ ወራር እናተኻየደ እንከሎ ካብ ቤት ጽሕፈቱ ወፂኡ ኣብቲ ዛሬባ ናብቲ ኣሃድኡ ይዕለብጥ ነበረ። ንሓፂር እዋን ሓለቓይ እምበር ካብ ሰላም ዝሓልፍ ሌላ ይነበረናን። ሽዑ ግን ምስ ዝኾነ ሰብ ክዛረብ ደልዩ። ኣብ ደቡብ ዝተማረኸ ብረት ንወያነ ሃብዎም ምስ ተባህለ መስፍን ጽባሕ እኮ ብብረትና ክንህረም ኢና ኢሉ ተቃዊሙ ነይሩ። ሽዑ ካልኦት ዝነበርና ሓለፍቲ ኩልና ተቃዊምናዮ። እቲ ብረት ንወያነ ተዋሂቡ ሎም ኸዓ ብብረትና ንህረም ኣለና ክብል ሃንደበት ጓሂዩ ገለጸልና። ካብ ዕላሉ ከም ዝተረዳእናዮ ዋላ እቲ ኹናት ምጅማሩን ተጓሃዮ ኤርትራ ኣብቲ ኹናት ከይትሰዓር ከቢድ ሻቕሎት ነይርዎ። ውሕድን ሙሉእ ዕምሩን ብኹናት ዝተዳህከን ውሱን ጸጋታት ዘለዎ ህዝቢ ኤርትራ ኣብ ክንዲ ኣብ ኲናት ከኣቱ ተጣቢቡ ስጋኣታት ኲናት ከኣለ ከም ዘዋጽኦ ካብ ኣባላት ጉጅለ 15 በተደጋጋሚ ዝስማዕ ዝነበረ ናይ ሓልዮት ድምፂ ነይሩ። ነዚ ሕጂ እውን ንድሕነት ኤርትራ ዘዋፅእ እናሓደረ ኣድላይነቱ ዝዓዝዝ ዘሎ ቀዳማይ ምርጫ ሽዑ ጉጅለ ህግደፍ ብራዕድን ዕጥቂ ምፍታሕን ገሊጾሞ። ውፅኢት ኹናት ኣዴኽን ኣይ ከም ዝለኣኸትክን ዕዳጋ ከም ዝጸናሐክን ምስ ኮነ ግን ነቲ ዘይተርፎም ዝነበረ ካብ ኣፍ ህዝቢ ዝተኻዕወ ዘይድገም ዕድል ከይመጽእ ማለት ብዘጥፍእዎ ሰብን መሬትን ከይሕተቱ ተጋግዮም ብሓባል በልያ ከይትቕድመክ ጀሚሮም ኣማሲኡ ዳሃዮም ኣጥፊኦሞም። እዞም ንባህጊ ህዝቢ ኤርትራ ሞባእ ዝኾኑ ጉጅለ 15 ምስኦም ዝተኣስሩ ጋዜጠኛታትን ዳሃዮም ካብ ዝጠፍእ እንሆ 20 ዓመታት ገይሮም ኣለዉ። ህዝቢ ኤርትራ ነዞም በጃ ዝኾኑ ወደቁ ሕቶታቶም ብምልዓልዩ ክዝክሮም ዝግባእ። እንተ መንግስቲ ኤርትራ ግን ነቲ ኣብ ልዕልዮም ዝፈጸሞ ኩሉ ዓይነት ገበን ኣብ ልዕሊ ስድራ ቤቶም ዘውረዶ ኣካላውን ስነ ኣእምራውን በደል ኣብዛ ውልዶ ሃገር ዝቖፀይዎ መተካእታ ኣልቦ ጉዕዞ ሰላማዊ ህንፀት ሃገር ሎሚ ብወግዒ ሞሳ ይሓትሉ ካብ ኣለዉ ጽባሕ እውን እንታይ ከም ዝሓቱና ስለ ዘይንፈልጥ ዝመጸ ኸይመጸ በብንኽእሎ ንዕኦም ከነዘኻኽሮም ጊዜኡ ሕጂ እዩ። ሰኒት መሓሪ መደብ መንስያት ኣብ ሬድዮ ኤረና ኣብ ዘለኹሞ ሰላም ንዓኹም ይኹን። ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ? ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት። መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንስያት ኣብ ዝተፈላለዩ እዋናት ብዝተፈላለዩ ኣገባባት መንእሰያት ኣብ ስደት ዘጋጥሞም ብድሆታት ተገሊጹን ይግለጽን እዩ። ከም መቐጸልታ ናይ ዝምበኣር መንእሰያትን ብድሆታቶምን ኣብ ስደት ብመንጽር ሕጽረት ቋንቋ ኣብ ትሕቲ ዝብል ኣርእስቲ ዝተጻሕፈ ትዕዝብቲ ሒዝናልኩም ክንቀርብ ኢና። ክሳብ ሙዳእታ ምሳና ክትጸንሑ ደጊመ بخبر يقدمكم. هذه إذاعة إرنا. هنا إذاعة إرنا الدولية. أبز حلفة 10 عامات كبهالي كأل إرتراين من إسات بستفلالي من قدي دوبات سجيروم مدرب دام بحر السنتيقوم قالون بحقاو من قدي بحكمنا يخون تمرتي ካብ ሃገር ወፂኦም ኣብ ስደት ይነብሩ ኣለዉ። ኣብተን ዝኣተውዎን ዓድታት ብፍላይ ከዓ ኣብተን ጽኑዕ ባህልን ልምድን ዘለዎን ሃገራት ኤውሮጳ ምስቲ ሕብረተሰብ ተዋሂድካ ባህሉን ቋንቋኡን ብዝከኣል መጠን መሊኽካ
ተሳኒኻ መንባር ንመብዛሕትኦም ከጸግሞም ምርኣይ ልሙድ ተርእዩ እዩ ጠንቂ ናይዚ ሽግር እዚ ብዙሕ ክኸውን ከም ዝኽእል ብሩህ ኮይኑ ገሊኦም ኣብቲ ዝደለይዎ ዓዲ ምስ በጽሑ ስምዒት ሰንፈላልነትን ዘይምርግጋእን ምግዳፍ ይኣቢሞ እሞ ብቐጨውጨው ጽላኣትን ስምዒት ባዶነትን ተባሒቶም ንኹሉ ኣብ ቅድሚኦም ዘሎ ዕድላትን ተኽእሎታትን ምርኣይን ምጥቃምን ክስእንዎ ምርኣይ ናይ ወትሩ ኣጋጣሚታት እዩ ገሊኦም እውን ቋንቋን ባህልን ናይቲ ዝነብሩሉ ዓዲ ንኽመልኩ ብምዝሕታል ገለውን ዝኽኣልዎን ናመሰሎም ከማዕብልዎን ከዕምቕዎን ባህሊ ናይቲ ቋንቋ ምርዳእ ክስእኑን ይስተውዓል እዩ ቋንቋ ነቲ መዛረቢ ዝኸውን ቃላቱ ሽምዲድካ ምፍላጥን ብምዝካርን ጥራይ ዘይኮነ ኣጠቓቕምኡ ትሕዝትኡ ዝጸሮ ስምዒታት ሓሳባት ከመይነትን መዓስነትን ኣባህላቱ ብሓፈሻ ኣብ መቓን ባህሊ ናይቲ ሕብረተሰብ ኣእቲኻ ክትርድኦ ምኽኣል ንመዓልታዊ ህይወትካ ከም ዘቕልሎ ምርዳእ የድሊ እዚ ማለት ተዛራቢኡ ዝጥቀመሉ ዘሎ ቃና ህልው ኩነት ኣብ ናይ ገጽ ምልክታቱ ወስታታቱ ዘሰንዮ ስምዒታትን ካልእን ብምርዳእ እቲ ዘረባ ዋዛ ድዩ ቁም ነገር ኩራ ድዩ ተራ ዘረባ ክትርዳእ ኣገዳሲ እዩ እዚ ብዘይ ምርዳእ ኣነባብራን ዝምድናታትን ምስ ሰባት ደቂ ዓድን ትካላትን ክእሹኽ ብብዝሒ ይርአዩ እዚ መዳይ ቋንቋ ብዙሕ ግምት ዘይወሃቦ ብብዙሓት ግዲ ዘይግበረሉ ቀሊል ዝመስል ግን ከዓ ኣብ ናይ ስራሕ ቦታ ትምህርቲ ሕክምና ኣብያተ ጽሕፈትን ካልእ ከምኡ ዝኣመሰለ ትካላትን ኣብ ዝግበር ርክባት ጸገማትን ዘይምርዳእን ክፈጥር ይርአዩ መንእስያት ስደተኛታት ከዓ ብሰንኪ እቲ ክረኽብዎ ዝግብኦም ኣገልግሎት ብምልኣት ከይረኽቡ ይዕገቱ ኣብ ገለገለ እዋን ክጎራፈጡ ክቋየቑ ነቲ ቆይቁን ቋንቋ እንተዘይመሊኽካ ኣይትኽእሎን ወይ ስምዒትካ መውጻእ ሲኢንካ ትተርፍ ዝረኣየሉ ብዙሕ ኣጋጣሚታት ኣሎ ንኣብነት ኣብዚ ዝነብረሉ ዘለኹ ዓዲ ኣብ ጉዳያት ኣመልኪተ ምስ ዝተፈላለዩ መንእስያት ይዘራረብን ተመክሮኦም ይሓትትን እየ ሓደ ካብኡ ብናይ ኦንላይን ጠለብ ብዓማዊል ዝተኣዘዘ ንብረት ብመኪና እናዞረ ገዛ ምዕዳል ስራሕ ዝተዋፈረ ኤርትራዊ ሓደ ካብ ዘዕለልክዎም መንእስያት እዩ ብዙሕ ግዜ ሆላንዳውያን ነቲ ዝኣዘዝዎ ንብረት ክቕበሉ ከለው ምሕታት ምዝራብ ምውዛይ የዘውትሩ ምዃኖም ልምዶም ኣስተውዓሎን ነይሩ እዚ ጥራይ ኣይኮነን ምስ ዘራርቦኦም ዝሰጋገር ዘሎ ስምዒት ምርዳእውን ዕምቆት ናይቲ ቋንቋ ካብ ምርዳእ እዩ ዝነቅል ንሱ ከም ዝበሎ እቲ ዋዛ ሓዊሶም ዘርእይዎ ግብረ መልሲ ካብ ዘይምርዳእ ኣብ ምትራኽን ብድሕሪኡ ኣብ ዝስዕብ ርክባት ምትፍናንን ከም ዘጋጠሞ ይዕለል ሬድዮ ኤረና ሓደ ግዜ ሓንቲ ሆላንዳዊት ዝኣዘዝቶ ንብረት ክትቀበሎን ከላ ብቋንቋ ዳች ናብ ትግርኛ እንክትርጎም ክንደይ ዓቢ ኢዳ ዝባኮ እንታይ ሒዙሎ ማለት እዩ እዚ ኩሉ ንዓይመን ሰዲዱ ለይበጃኻ ብዛ ዓይነቱ ክትብሎን ከላ እንድዒ ኣነ ሞ እንታይ ይፈልጥ ኣነ ዳ ኣዝዩ መን ከም ዝሰደደልክ ከኣንብብዮ ብዛ ዓይነቱ ተገንጭሩን ተገቲሩን ዝመለሰላ ወይ ዓሚል ብድሕሪኡ ከም ዝተቀየመቶን ናብ ኣይኹን ናብ ትገዛውቲ ብዓማዊ ዝተኣዘዘ ንብረትን ባኮታትን ክዕድል ኣብ ዝመላለሰሉ ገጽ ከም ዝኸልኣቶን ከም ዝተሸገረን ካብ ተመክርኡ ኣዕሊሉኒ ኣብዚ ከምዚ ንብረት ናይ ምብፅጻሕ ስራሕ ተኸፈሎ ገንዘብ ብመንጽርቲ ዝተዓደልካዮ ብዙሕ ገዛውቲ ኮይኑ ዋና ገዛ ኣጋጣሚን ተሲኢንካዮ ሞ ንብረት ሒስካዮን ተተመሊስካ ገንዘብ ኣይሕሰበልካን እዩ ስለዚ ሰባት ንድኻም ዓዳሊ ኣብ ግምት ስለ ዝእትዎ ካብ ጎረቤት ኳሕኳሕ ሰሚዖም ብምምጻእ ወይ እውን ምስ ጎረቤትኩም እንደግዳ ኣጽንሕሉ እዛ ንብረት ኢልካ ኣብ እትሓተሉ ባሂልዎም እዮም ዝቕበሉኻ ኣቀራርባኻን ኣዘራርባኻን ኣጠቓቕማ ቋንቋኻን ዘይልዙብን ዘይምቕሉልን ምስ ዝኸውን ግን ኮለል ክትብልን ክትሽገርን ከም እትውዕል ናቱን ኣብ ተመሳሳሊ ስራሕ ተወፊሮም ናይ ዝሰርሑ ኤርትራውያን መንእሰያትን ተመክሮ ወሲኹ ይዕልል ድሕሪ ገለ ግዜ ግን ንባህሪ ናይቲ ሕብረተሰብ ብመጠኑ ነቲ ቋንቋ ክመልኮ ምስ ጀመረ ባዕሉ ከም ዝተገንዘቦ ወያ ሰበይቲ ትዋዘየኒ ከም ዝነበረት
دحر بتدጋጋሚ ከምኡ ዝመስል ፍሕሽው አቀራርባን አዘራርባን ዋዛን ላግጽን ካብ ብዙሓት ምስረኸብኩ ተጣዒሰይሉ ይናሳሕ ወሲኹ ነቲ ኣብ ገጻ ዝነበረ ሓጎስን ዘርአያትን ፍሽኽታን ኣስተቢለስ ኣነውን ክርድኣኒ ነይርዎ ግዳ ሓቂ ባዕላ ዝኣዘዘቶ ንብረት መዓስ ጠፊእዋ ኮይኑ ክትምቕልልን ክትዋዘን ደልያ እምበር ግና ቋንቋ ጥራይ ዘይኮነ ባህሎምን ኣገባባዝኦምን ኣቀራርቦኦምን ዘይምፍላጥ ዘምጽኦ ሽግር ብዙሕ ሓሲና እዩ ብምባል ብድሆታቱ ኣካፊሉኒ ከምዚ ኣምሰለ ጸገማት ኣብ ዝተፈላለዩ መዳያት መዓልታዊ ህይወት ኤርትራውያን ስደተኛታት ብፍላይ ከዓ መንእሰያት ይደጋገም እዩ ጠንቂ ናይዚ ድማ ከምቲ ኣቐዲሙ ዝተኣመተ ነቲ ቋንቋ ብስፍሓትን ኣብ ትሕዝቱኡን ባህሊኡ ዝጥቀመሉ ዘሎ ቃናን ኣወሃሂድካ ክትርድኦ ዘይምኽኣል እዩ ነዚ ተረዲእካ እውን ዘለካ ትሕዝቶ ቃላት ኣባህላታት ኣዝዩ ድሩት ምስኸውን ንዕኡ ዝምጥን ግብረ መልሲ ዘይመሃብ ናይ ባዕሉ ጸገም እዩ ስለዚ ብዝተኻእለ መጠን ቋንቋ ናይ ተዓዲ ኣብ ባህላዊ ትሕዝቱኡ ምስላታቱ ዋዝኡ ቁም ነገሩ ብሓፈሻ ብኩሉ ሸነኻቱ ምርዳእን መምላኽን ንመዓልታዊ ህይወት ስደተኛታት ከም ዘቃልሎን ከም ዘረጋግኦን ብምግንዛብ በዚ መዳይ ብዕቱብ ነብስናን ክእለትናን ክንሃንጽ ኣድላይ እዩ ኣብ ርእሲ እዚ ናይቲ ትነብረሉ ዓዲ ኣነባብራ ሕግታት ከም ሰብን ከም ስደተኛን ዘለካ መሰላት ጉባኣትን ናይ ዘይምርዳእን ኣብ ብዙሕ መዳያት ደኒንካን ተወፂዕኻን ምኻድውን ይስተውዓል እዩ እዚ ዛዕባ እዚ ብዙሕ ምስ ድሕረ ባይታን ስነ-ኣእምራዊ መድሃኽትን ካልእ ኩነታትን ኤርትራውያን ስደተኛታት ዝዛመድ ሸነኻት ዘለዎ ዓብይ ጉዳይ ምዃኑ ብምእማት ኣብዚ ርእስቲ ንሎሚ ክዛረበሉ ኣልዒለዮ ዘለኹ ነቲ ምስ ቋንቋን ባህልን ዝተኣሳሰር ሸነኹ ጥራይ ንምርኣይ እዩ ኣብቲ ትነብረሉ ዓዲ ወይ ማሕበራዊ ከባቢ ብሓፈሻ ዝዝውተር ወግዕን ልምድን ምፍላጥ ኣብ ከባቢኻ ብፍላይ ከዓ ጎረባብትኻ ዘለዎ ዓበይትን ንኣሽቱን ብኸመይ ትዋሳእ ብግቡእ ምፍላጥ ንመዓልታዊ ህይወትካ ክጸሉ ግድን እዩ ኣብ ዞናኻ ዝረኸብካዮም ዓበይቲ እንታይ ትብሎም ብኸመይ ትብሎም ኣብ ግዜ ሓጎሶምን ሓዘኖምን ብኸመይ ትሳተፍ እንታይ ትብልን ምፍላጥ ንባዕሉ ናብቲ ባህሊ የቕርበካ እዩ ብዙሕ ግዜ ብፍላይ መንእሰያት ክላእ ጻዓዱ ይግደሱን እዮም ደንታ የብሎምን እናበልና ሸለል ንብሎ ኣጋጣሚታት ብዙሕ እዩ ኣብዚ ናይ ባዕልና ዘይምግዳስ ከምቲ ዝተጠቕሰ ኣካል ናይቲ ዘይውዳእን መዕረፊ ዘይተረኽበ ቀጨውጨውን ክኸውን ይኽእል እዩ እዚ ጥራይ ዘይኮነ ግን ረኺብካዮም ወይ ንቤቶም ከድካውን እንታይ ከም እትብሎም ዘይምፍላጥ እቲ ዝዓበየ ሽግር እዩ እዚ ድማ ብተዘዋዋሪ መንገዱን ንዝምድናኻ ምስኣቶም ንሰላምካውን ከበላሹ ይኽእል ብኸምዚ ሰዓበ ብሕማቕ ዓይኒ ምጥመማት ምትህልላኽ ኣስዒቡ ሃዊኹና ሙዚቃ ዓዋቢሉ ብቐጻሊ ይርብሸናዩ ብምባል ነቲ ንኤርትራውያን ዘለና ሓቢርካ ምዕላልን ምዝንጋዕን ምብፅጻሕን እነዘውትሮ ኣዝማትካ መተዓቢትኻን ፈተውትኻን ንገዛኻ ከኣቱን ክወፅን እንክሪኡ መንነቶም ዘይፍለጥ ሰባት ኣብዚ ገዛ ብቐጻሊ ኣትዮም ገሊኦም ይቕንዩ ገሊኦም ብብዝሒ ይመላለሱ ስለ ዝተኸታተልዎም ብምባል ንፖሊስ ወይ ንምምሕዳር ናይቲ ከባቢ ብምጥራዕ ክትጻብኡኻ ምርኣይ ልሙድ እዩ እቲ ዘይዓድኻ ምዃኑ ተወሲኾ ድማ ብኸምዚታት ኣብ ሸንኮለልን ምትፍናንን ዝወድቁ ነቲ ዘይፈተውዎ ናብራ ዘጋድድ ሃዋሁ ዓቕሊ ጽበትን ዘስዕበሎም ብሰንኩ ኣብ ዘይሓሰበ ውሳኔታትን መንገድታን ዝኸዱ መንእሰያት ምርኣይ ኣይወሓደን ብኸምዚ ኣብ ቅድሚ ሕጊ ቀሪቦም ዘለዎም መሰል ፈሊጦም ቋንቋ መሊኾም ብርእሰ ተኣማንነት ስምዒቶምን ከንጸባርቑ ሓቅነቶም ከረድኡ ክቋየቑን ዝኽእሉ ኣመና ውሑዳት እዮም ስለዚ እተሰዲድና ንነብሮ ዘለና ዓዲ ብዝከኣል መጠን ክሳብ ዘለናሉ ከም ዓድና ኮይኑ መታን ክስማዓና ንነብስና ንኽሕሸና ካብ ቀጨውጨው ቅዛነት ጽልኣት ወፂና ህይወትና ብጽቡቕ ምእንቲ ክንነብሮን ኪንዮ ቋንቋ ናይ ተዓዲ ምፍላጥ ቋንቋ ብመዳይ ባህሊ ማሕበራዊ ናብራ ስነ ልቦና ናይቲ ሕብረተሰብ ብዝከኣል ዕምቀት ክንርድኦ ኣገዳሲ እዩ ነዚ ንምሕጋዝ ንመራኸቢ ብዙሓን ብፍላይ ፕሮግራም ቴሌቪዥን ናይቲ ዘለናሉ ሃገር ብግቡእ ክንከታተል ብቋንቋ ናይ ተዓዲ ዝዕየ ፊልምታት ብዕቱብ ብምርኣይ ሓደስቲ ቃላት ጥራይ ዘይኮኑ ኣባህላታት ቃናታት ኣዘራርባታት ብሓፈሻ ነቲ ዘለናዮ ሕብረተሰብ ቀሪብና ባህሉን ኣተሓሳስብኡን ክንፈልጦን
ተዋሂድናን ተሳኒናን ንኽነብር ሓጋዝ ምዃኑ ትኹረት ዘድልዮ መሰረታዊ ዛዕባ ናብራ ስደት እዩ እዚ ሬድዮ ኤረና ድምፂ ራድዮ ኤረና እዩ ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ ብዘቕርብናልኩም መደባት ዓጊብኩም ከም እትኾኑ እምንቱና እዩ ክሳብ ዝመጽእ ሐሙስ ብዝተረፉ መደባት ሬድዮ ኤረና ንሓድጋኩም ሰናይ ቀነ መደብ መንእስያት ኣብ ሬድዮ ኤረና